መንግስትን ዞባታትን ሽወደን ምርመራ ኮቪድ-19 ብዝምልከት ፍልልያት ብምውጋድ ኣብ ስምምዕ በጺሖም። ኣብ ብዙሓት ዞባታት ሽወደን ብሰንኪ ምውዳእ ዕቑር ማይ ኣብ ኣጠቓቕማ ማይ ሓደሽቲ ሕግታት መጺኡ ከም ዘሎ ተፈሊጡ። ሰላምን ጥዕናን ንዓኹም ይኹን ክቡራት ተኸታተልቲ። ንሎሚ ዓርቢ 12 ሰነ 2020 ዝተዳለወ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ መንጎ መንግስቲ ሽወደንን ምምሕዳራት ዞባታትን ብጉዳይ ምክያድ ምርመራ ኮቪድ-19 ዝጥርጠሩ ሰባት ብዝምልከት ዝጸንሐ ኣፈላላይ ብምጽባብ ኣብ ስምምዕ ከም ዝተበጽሐ ኣገልግሎት ዜና ተተ ሓቢሩ። ብመሰረት ማእከላይ መንግስቲ ዝኾነ ኣብ ሽወደን ምልክታት ኮቪድ-19 ዝተራእዮ ሰብ ብነጻ ምርመራ ከካይድ ዝኽእሉ ሃገራዊ መደብ ብምሕንጻጽ ክግበር እኳ እንተተፈተነ፣ ምምሕዳር ዞባታት ነቲ መደብ ብናይ መን ወጻኢታትን ሓላፍነትን ክካየድ ዝብሉ ካልኦት ሕቶታት ስለ ዘይተነጸሩ፣ እቲ መደብ በቲ ዝተመደበሉ ግዜ ክኸይድ ከም ዘይከኣለ ይሕበር። ይኹን እምበር፣ ሚኒስትሪ ማሕበራዊ ጉዳያትን ቤት ጽሕፈት ዞባውን ጉዳያት ሽወደን ብዝተገብረ ዘተ እቲ ኣፈላላይ ተፈቲሑ፣ መንን እንታይን ሓላፍነት ይወስድ ስለ ዝነጸረ፣ ብቐጥታ ናብ ሃገራዊ መደብ ከም ዝእቶ ክፍለጥ ተኻኢሉ። በዚ መሰረት፣ ኣብ ሽወደን ምልክታት መልከፍቲ ኮቪድ-19 ዝተራእዮ ሰብ ብመንግስቲ ብዝሽፈን ወጻኢ መርመራ ክግበር ወሲኑ። ኣብ ገለ ክፋላት ዞባታት ሽወደን ኣብዚ ሓጋይ ሕጽረት ማይ ከም ዘጋጥም ተሓቢሩ ኣሎ። ኣብ ዝሓለፈ ብሰንኪ ኮቪድ-19 ዝተፈጥረ ኩነታት ዝበዝሐ ሰብ መዓልታዊ ኣብ መንበሪ ገዛውቱ የሕልፎ ስለ ዘሎ፣ ብኡ መጠን ካብቲ ናይ ቅድሚ ሕጂ ብዝበዝሐ መንገዲ ኣጠቓቕማ ማይ ከም ዝተገብረ ሰበ ስልጣን ሃብቲ ማይ እተን ዞባታት ሓቢሮም። ብፍላይ ኣብ ዞባ ቫርምላን፣ ቢንግኦከር፣ ካትሪና ሆልምን ካልኦትን ብሰንኪ ዘጋጠመ ምውዳእ ዝተዓቑረ ማይ ኣብ ኣጠቓቕማ ማይ ሕግታት ወጺኡ ከም ዘሎ ተፈሊጡ ኣሎ። በዚ መሰረት ኣብ ሰዓታት ቀትሪ ማይ ምስታይ ኣታኽልትን ምምላእ መሐንበሲ ገንእታትን ካልኦት ዘይህጹጽ ኣጠቓቕማ ማይ ተኸልኪሉ ከም ዘሎ እተን ዞባታት ከም ዝሓበራ ኣገልግሎት ዜና ተተ ሓቢሩ። እቲ ንነዊሕ እዋን ዕድመ ሓተቲ ዑቕባ ሰባት ንምፍላጥ ክግበር ዝተሓስበ ሕክምናዊ መርመራ ብመደብ ንምጅማር ዘኽእል ሃገራዊ መጽናዕቲ ከም ዝጀመረ ሚኒስተር ፍትሕን ጉዳያት ሚግሬሽንን ሞርጋን ዮሃንሶን ኣፍሊጡ። እቲ ቅድሚ ሓደ ዓመት ክግበር ዝነበሮ ዳህሳስ ብዝተፈላለየ ክማልኡ ዝነበሮም ጉዳያት ንምምላእ ግዜ ድሕሪ ምውሳዱ፣ ሕጂ ግን እቲ መደብ ብዙሓት ሕቶታት ንምምላስ ዘኽእል መጽናዕትን ዳህሳስን ከካይድ ትማሊ መዓልቲ መንግስቲ ከም ዝወሰነ ክፍለጥ ተኻኢሉ። እቲ ክሳብ ሕጂ ኣብ ፍሉያት ጉዳያት ጥራይ ብኣዕጽምቲ ሰባት ምርመራ ብምግባር ዝካየድ ዝነበረ ዕድመ ናይ ምንጻር መስርሕ፣ ብሓደ ዓይነት ሃገራዊ ሕጊ ንምትክኡ ንዝተወጠነ ሓሳብ ኣብ ተግባር ንምውዓል ምዃኑ እቲ ሓበሬታ ብተወሳኺ የመልክት። ኣብ ሽወደን ብብዝሒ ሓተቲ ዑቕባ ኣብ ዝተራእየሉ እዋን ዘይቅኑዕ ዕድመ ብምሃብ ዑቕባ ዝሓተቱ ከም ዝተራእየን፣ ስለ ዝኾነ ድማ ኣብ ምሃብ ውሳኔታት ሓተቲ ዑቕባ ዓበይቲ ጸገማት ከም ዘጋጠመ ይዝከር። ኣብ ሰሙን እዚ ንኣማውታን መንነት ጥርጡር ቀታልን ቀዳማይ ሚኒስተር ሽወደን ነበር ኦልፍ ፓልመ ክምርምር ዝጸንሐ ኣካል፣ ነቲ ን34 ዓመታት ከካይዶ ዝጸንሐ ምርመራ ብወግዒ ከም ዝዓጽዎ ድሕሪ ምእዋጁ ስዒቡ፣ ብዝሒ ዘለዎም ሰባት ነቲ ን34 ዓመት ዝተኣከበ ናይ ምርመራ ሰነዳት ቅዳሕ ክወሃቦም ይሓቱን የመልክቱን ከም ዘለዉ ሬድዮ ሽወደን ሓቢራ። ብመሰረት ሓበሬታ ፖሊስ፣ እቲ ሰነዳት ኣብ ሃገራዊ ስነዳ ክተሓዝ ምዃኑን ቅዳሕ ናይቲ ምርመራ ንምርካብ ግን ብኽፍሊት ክዕደል ከም ዝኾነ ይገልጽ። ብዙሓት ንምርምር ስራሕን ታሪኻዊ ሰነዳት ድርሰትን ነዚ ዕላምኦም ብኸፊል ወይ ከኣ ብምሉኡ እቲ ሰነድ ክወሃቦም ዝሓተቱ ከም ዘለዉን ጠለባቶም ንምምላእ ፖሊስ ምድላዋት ይገብር ምህላውን ተሓቢሩ። ዛጊት ንኣከፋፍላ ብዝምልከት ዝርዝር ተዳልዩ ከም ዘሎን፣ ብምሉኡ እቲ ሰነድ ክወሃቦ ንዝደሊ ግን 1 ሚልዮን ክሮነር ክኸፍል ከም ዘለዎ ተፈሊጡ። ቀዳማይ ሚኒስተር ኦልፍ ፓልመ ክሳብ ብኢድ ሰብ ዝተቐትለላ ለይቲ ኣንጻር ዓሌታውነትን ዘይፍትሓዊ ጭኮናን ካልኦት በደላትን ኣብ ማሕበራዊ ፍትሒ ብዓለም ደረጃ ተቓዊሙ ዝተቓለሰ ኣብነት ብዙሓት ዝኾነ ህቡብ ሽወደናዊ መራሕን ፖለቲከኛን ምንባሩ ሰነዳት ታሪኹ ይሕብሩ። ክቡራት ተዓዘብትና፣ ኣብ መወዳእታ እዞም ዝስዕቡ ካብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናን መዘኻኸርን ብምሃብ ናይ ሎሚ ዜናዊ መሰናድኦና ክንዛዝም። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 49,684፣ ዝሞቱ ኸኣ 4,854 ሰባት በጺሖም ከም ዘለዉ ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ። ጎረቤት ሃገር ኖርወይ ኣንቢራቶ ዝጸንሐት እገዳ በብቑሩብ ትኸፍተሉ ኣብ ዘላ እዋን፣ ነቶም ካብ ሽወደን ናብ ሃገራ ዝኣትዉ ግን 10 መዓልቲ ክውሸቡ ዝብል ሕጊ ክጸንሕ ወሲና ኣላ። ስለ ዝኾነ፣ ዝኾነ ሽወደናዊ ይኹን ኖርጃዊ ኣብ ሽወደን ጸኒሑ ናብ ኖርወይ ክኣቱ እንከሎ፣ 10 መዓልቲ ክውሸብ ኣካል መገሽኡ ገይሩ ክሓስብ መዘኻኸሪ ቀሪቡ ኣሎ። ብተመሳሳሊ፣ ፊንላንድ ተመሳሳሊ ስጉምቲ ብምውሳድ ኣብ ሽወደን ገያሾ ከይመጽዋ ኣዚዛ ኣላ። ተጣባቒ ሰብኣዊ መሰላት ኣምኒስት ኣብቲ ቀረባ እዋን ኣብ ዝተፈላለዩ ኩርናዓት ዓለም ዝተራእዩ ሰልፍታት ጸረ ዓሌታውነት ንምብታን ፖሊስ ኮነ ኢሎም ዘንብዕ ጋዝ ቀጥታ ናብ ሰባት ብምፍናው ዘይሕጋዊ ኣጠቓቕማ ተኸቲሎም ክብል ንፖሊስ ኣሜሪካን ኣብ ካልኦት ሃገራት ኤውሮፓን ዝተፈጸሙ ግህሰት ዝቃወም መግለጺ ኣውጺኡ። ኣብታ ብውግእ ሓድሕድ ውሽጣዊ ግጭት ትሕመስ ዘላ ኣብ ሰሜን ኣፍሪቃ ትርከብ ሃገረ ሊብያ፣ ክሳብ ሸሞንተ ዝኣኽሉ ብጃምላ ናይ ዝተቐትሉ ሬሳታት ዝተቐብሩሉ ጋህስታት ከም ዝተረኽበ ኣብታ ሃገር ዝሰርሕ ዘሎ ጉጅለ ተዓዘብቲ ውድብ ሕቡራት ሃገራት ኣፍሊጡ። ብመሰረት እቲ ሓበሬታ፣ እቲ ጋህስታት ኣብ ዝበዝሕ ክፋላት እታ ሃገር ተቖጻጺሩ ዘሎ ጉጅለ ዕጡቕ ጀነራል ከሊፋ ሃፍታር ከም ዝኾነ እውን ክፍለጥ ተኻኢሉ። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐት ክንሕሉ፣ ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትር፣ ካብ ሰብ መዚ ዝወሃቡ ሓቀኛታት ሓበሬታ እናተጠቐምና ከነተግብሮም ነዘኻኽር። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን፣ ሸለልትነትን ምዝናይን ሓጋዚ ስለ ዘይኮነ፣ ኣተኩሮና ክንሕሉ ከም ወትሩ ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ብዝሰለጠ መንገዲ ንምክትታል፣ ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልያትልኩም ስለ ዘላ፣ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና ዜና ኣብዚ ፈጺምና ኣለና። ሶኒ ብኻልእ ትሕዝቶ ዜና ክንራኸብ ኢና። ደሓን ቀንዩ።